ኣብ ኮምፒውተርና ዝተፈላለዩ ሶፍትዌር ኣፕሊኬሽንስ ከምኡውን ኣፕስ ንጥቀም ኢና እዞም ኣፕስ እዚኣቶም ገሊኦም ብነፃ ዳውንሎድ ንገብሮም ክኾኑ ይኽእሉ ከለዉ ገሊኦም ድማኒ ብገንዘብ ዓዲግና ንፅዕኖም ንጥቀመሎም ሶፍትዌራት ክኾኑ ይኽእሉ ወይ ድማ ኣፕስ ክኾኑ ይኽእሉ እዮም ማለት እዩ ሕጂ እዞም ኣፕሊኬሽን እዚኣቶም እንድሕር ደኣ ክንድምስሶም ደሊና ካብ ኮምፒውተርና ከመይ ጌርና ኢና ንድምስሶም ሕራይ ኣብዚ ስታርት ኢልና ንኣቱ እሞ ኣብዚኦም ዘሎ ብምሉእ ፕሮግራምስናትና ኣብዚ እዩ ተዘርዚሩ ዘሎ ማለት እዩ ሕጂ ኣነ እዛ ስካይፕ ትብል ዘላ ፕሮግራም እንድሕር ደኣ ጠቕሊለ ክጥቀመላ ዘይደሊ ኮይነ ክድምስሳ እንድሕር ደልየ ኣፍታ ልዕሊኣ እንታይ ይገብር ራይት ክሊክ ክገብር ማለት እዩ ራይት ክሊክ ምስ ገበርኩ እዚኣ አንኢንስቶል ትብል ኣላ ነዚኣ ይፃውጣ ሓንሳ ክሊክ ምስ ገበርኩዋ ኣብዚ እንታይ ብለና this app and its related info will be uninstalled ብለና ኣሎ ሕጂ ብዛ አንኢንስቶል ትብል ዘላ እንድሕር ደኣ ፀቒጠ ኣብኡ ከላ immediately ክድምሰስ እያ ማለት እዩ ካልኣይ ግዜ ክጥቀመላ እንድሕር ደልየ በቲ ናተይ ማይክሮሶፍት ኣካውንት ተጠቂመ ካብዚ ማይክሮሶፍት ስቶር እንታይ ዝገብራ ዳውንሎድ እየ ዝገብራ ከም ብሓድሽ ማለት እዩ ብቐሊሉ ኣይረኽባኒ ሕጂ እንድሕር ደምሲሰ አንኢንስቶል እንድሕር ኢልያ ኣኺልዋ እዩ ማለት እዩ right ካልእ ኻኒ ኣብዚ እንድሕር ደኣ ከይድና ድማኒ ኣብዚ ክንረኽቦም ዘይካልና ኣብዚ እንድሕር ደኣ ደሊና ንኣብነት እዚ ማይክሮሶፍት ሶሊቴር ኮሌክሽን ዝብል ዘሎና ዓይን እንድሕር ደኣ ዘየድልየኒ ኮይኑ ራይት ክሊክ ክገብር ተመሳሳሊ አንኢንስቶል ዝብል ከዓ ኣለኒ ማለት እዩ ኣብዚ አንኢንስቶል እንድሕር ገይረ ኮንፊርሜሽን ኣብዚ የረጋግፀልይ ኣሎ አንኢንስቶል እንድሕር ኢልዮ ጠቕላላ ይድምሰስ ማለት እዩ እዚኣ ተረዲኣትኩም ኣላ እዚኣ ተቐዳመይቲ መንገዲ እያ ማለት እዩ ታኻለይቲ መንገዲ ድማኒ ኣብዛ ታይፕ here to search ኣብዛ ናይ ሰርች ቦክስ ኣብ እንታይ ኢልና ንፅሓፍ apps and features ዝብል ኣለና ማለት እዩ apps ኢለ ምፅሓፍኩ ርኢኹም ኣለኹም ብኸምዚ ጌርና ኢና ሰርች ንገብር ዝኾነ እንደልዩ apps ኢለ ምፅሓፍኩ immediately ብዝምፅያት ለይ ኣላ apps and features ትብል ኣነ ሕጂ ነዚኣ የደልየ ኣብዚኣ ከኣቱ እየ ኣብዚኣ ክሊክ ገይረ ምስ ኣተኹ ኣብ ኮምፒውተረይ ዘለዉ ብምሎም እቶም ኣፕስ ከምኡውን እቶም ኣፕሊኬሽንስ ኣብዚ ብዝርዝር ከምፃለዩ ማለት እዩ ከምዚ ንሪኦ ዘለና ድማ ኣፕስ ኤንድ ፊቸርስ ዝብል ዊንዶው ኣቲና ኣለና ኣብዚ ኩሉ እቲ ፊቸርስ እቶም ተፃዒኖም ዘሎ ኣፕሊኬሽንስ ኣብዚ ታሕቲ ኣምፂለ ኣሎ ትሪኦም ኣለኹም ብምሎም እቶም ሶፍትዌር ኣፕሊኬሽን ዝፀዓንኮም ብምሎም እቶም ኣፕስ ዝተፀዓኑ ምስቲ ዊንዶውስ ናተይ ወይ ድማ ካብ ማይክሮሶፍት ስቶር ዳውንሎድ ገበርናዮም ብምሎም ኣብዚ እንታይ ኮይኖም ኣለዉ ተዘርዚሮም ኣለዉ ማለት እዩ ሕጂ ንኣብነት ኣብዚ ኣትየት ኣብ ማይክሮሶፍት ሶሊቴር ኮሌክሽን ረእይዋ ራይት ክሊክ ገብር ኣብኣ ሶሪ ክሊክ እምበር ገብር ኣብኣ ክሊክ ምስ ገበርኩ እንታይ መፀኒ ብዚ አንኢንስቶል ዝብል ኦፕሽን ከዓ ይመፀኒ ሕጂ በዚ ከዓ አንኢንስቶል ገይረ ከዓ መሊሰ ኣብዚ ኮንፊርሜሽን ኣረጋግፅ ብለን ኣሎ አንኢንስቶል እንድሕር ኢልዮ ጠቕሊሉ ይድምሰስ ማለት እዩ ሕጂ እዚኣ ከዓ እታ ካልአይቲ መንገዲ እያ ሕጂ ኣብዚ ኩሉ ብዝርዝር ይመፀልና ኣሎ ኣብዚ ክስታይና ትክንድምስሶ ንደሊ ነገር ሕጂ እዚ ከዓ ሪኦ ሶፍትዌር ኣፕሊኬሽን እዩ ክሊክ እንድሕር ገይረ ተመሳሳሊ አንኢንስቶል እንድሕር ኢልዮ አንኢንስቶል ክኸውን እዩ ማለት እዩ እዚኣ ተኻለይቲ መንገዲ እያ ተሳሰይቲ መንገዲ ድማ ብተመሳሳሊ ኣብዛ ኣፕስ ኤንድ ፊቸርስ ክንኣቱ ኢና ረይዋ ኣፕስ ኢለ ምፅሓፍኩ በዓል ኣምፅኣት ለይ ኣላ ኣብዚ ኣፕስ ኤንድ ፊቸርስ ኣብታ ዝፀናሕናያ ማለት እየ ከም ብሓድሽ ክርዳእኩም ስለ ደለኹ እየ apps and features after ዝፀናሕናያ ኮይና በዛ የማን ወገን ትሪዋ ዘለኹም ኣብዚኣ programs and features ትብላላ ኣባ ክሊክ ንገብራ ንዓ ሓንሳ ክሊክ ምስ ገበርኩማ እዚኣ programs and features እትብል ዊንዶው ክትመፀልኩም እያ ማለት እዩ ሕጂ ነዚኣ ሪኦ ማክሲማይዝ ክገብሮ እየ ድሓን እዚ ስክሪን ክረአየና ምታን ክዕብየ ሕጂ እዚ ከዓኒ ተመሳሳሊ ማለት እዩ ብምሉእቲ ኣብ ኮምፒውተርና ተፃዒኑ ዘሎ ሶፍትዌር ኣፕሊኬሽንስ እዩ ዘምፃልና ቶም ኣፕስ ኣይመፁን እዮም ዘለዉ ብዚ ትሪኦም ኣለኹም ቶም ድፀዓናዮም ባዕልና ዳውንሎድ ጌርና ዲ ዋላ ካብ ኢንተርነት ድፀዓናዮም ሶፍትዌራት ኣብዚ መፅኦም ኣለዉ ማለት እዩ ሕጂ ንኣብነት ኣነ እዛ ሞዚላ ፋየርፎክስ ክድምስሳ እንድሕር ደልየ ኣብዚኣ ክሊክ ክገብር ሓንቲ ክሊክ ምስ ገበርኩ ኣብዛ ላዕሊ እንታይ ትብል ኣላ አንኢንስቶል ትብል ኣላ ሕጂ ኩሉ ግዜ ነየናይ ክሊክ ጌርኩም ኣለኹም ክትፈልጡ ኣለኩም ሕጂ ኣብዛ አንኢንስቶል ትብል ክሊክ ክገብር ማለት እዩ ብድሕሪ እዚ ዩዘር ኣካውንት ኮንትሮል መፂንላ ኣብዚ የስ ብላ ክድምስሶ የደልየ ዘለኹ uninstall or change an application yes ኣብዚ yes ምስ በልኩ ሕጂ ናይዚ ሞዚላ ፋየርፎክስ uninstall መግበሪ እቲ ፕሮሰስ ክጅምር እዩ ማለት እዩ ሕጂ ትሪኦ ኣለኹም እዚ ኣነ ድፀዓንኮ ብጌጋይ ብቋንቋ ሩስያ የፅዕን እየ ዘለኹ ማለት እዩ ዳስ ዋይ እዚ ድምስሶ ዘለኹ ሕጂ ብዚ ኣግሪ ዝብል ኣሎ ዘይተጋጊያ ኖ ራሽያ ይነንብብና ግን ባይ ዲፎልት የፀልመልካ እቲ ትደልዮ ነገራት ሕጂ እንታይ ገብር ኣሎ ማለት እዩ አንኢንስቶል ገብሮ ኣሎ እዚያ ስለዘይተድልየኒ ምክንያቱ ብቋንቋ ሩስያ እዩ ኣነ ሩስያ ስለዘይፈልጥ ይደምስ ኣለኹ ማለት እዩ
ጂዚያቶም ኩሎም applications ኣለዉ ኣብዚ ግን ክትንቀቁ ኣለኩም ገሊኦም ኣዝዮም ኣገደስቲ ፋይላት ኣለዉ ሓደ ሶፍትዌር ምጽዓናዮ እሱ ዝጥቀመሉ ማለት እዩ ሪኢኹም ማሕጂ ሞዚላ እንተ ኮይና ሞዚላ ኣምዚያ ነበረት ኣብያ ኣላ የላን ጠፍያላ ማለት እዩ ሞዚላ እንድሕዳ ኣብ ዝሪና ሕጂ ተደምሲሳላ ማለት እዩ ጠቕላላ ጂዚያ ኻኒ ታ ሳልሰይቲ መንገዲ ከመይ ጌርና ኣብ ሶፍትዌር applications ኣብ ኮምፒውተርና ተጻዒኖም ዘለዉ ክንድምስሶም እንኽእል እያ ማለት እዩ كمي جيرنا استفلالي على كمبيوترنا ولعناهم كنت كامل لهم إلنا زول عنهم applications نغيرنا كنت كامل لهم نخيل حجي نابنت بقل زوين نابنت كريكم يا كمبيوتراتنا كمبيوترنا بنتكامل لهم بوزح سرحات كان عمل نخيلنا نابنت مايكروسوفت ايج ولعنا هذا ويب سايت براوز نقبر نهلو كمون بتمساسالي كال بروجرام ولعنا نابنت كالكوليتر ون أبزخ خالق مارتات نسرح بتمساسالي كال بروجرام كأهنو لعنا حجي استفل عليه نابنت وداسيتي هنو لعنا جاب كمبيوترنا استزعانو استفل عليه سوفتويرات ألو جيب زيام سلستيام استفل عليه سرح كنسرح هنا مالتي حجي زوم application زياتهم تريوم اللهم ممس ولعنا يوم أبز تاسك بار انتاي تستوعلو اللهم هذا تزول عنا كالكوليتر الله بزمي مايس كوين الله مالتي ونابز الله ترعينا الله كالي تزول عنا ابلكيشن ابزي ترعينا الله كال ابلكيشن كان ولا نابنت كالندر كان ولا كالندر كات ولي خمس الله خابزي حبرنا الله مالتي هجي ابزا وانزيا حاده كلته سلسته اربعه ابلكيشن ولينا نتقام لنا مالتي ويد ما نسرح لنا حجي زوم ابلكيشن زياتهم نغيرنا نتقاملهم نحدادلنا ابز تاسك بارزي حدا كالكوليتر نحدلي ابزانا كالكوليتر كتصقط خليه مالتي نامنت بوم سوداهو وداسيت نحتقم دليها وداسيت خاولي خابز خسرح خلي كالندر نحدليها كالندر ولي خسرح خلي كمون انترنت ابزي ايجن هر ولي خا براوز كغبر خليه مالتي بزي انترنت كتقام كاي خليه مالتي حجي كلهم توم ويندوز زياتهم زيان هدا ريستور جيرنا كلهم ابز تولع ميم زلو تريوم اللهم حاده كلته سلسته لنا بزي بز دحريت ندحرينا خا اربعه حجي زي اربعه زياتهم نناتهم ويندو كفيتهم نناتهم ابلكيشن يسرح له مالتي حجي حاده تي نتقمل زلنا ابلكيشن ابز تاسك بار ناخذنا كنولعو نخلينا زي حجي حنت تفلطوا زلكم مالتي نعمل كاب 4 نلعلي 5 6 ولا 10 ابلكيشن هر ولي خاصي زاد ديسكتوب كامل تبلما ابي كم زلوت ابلكيشن كسنو تخليخه حجي ابز تاسك بار نعتكم حدا كتقاملو تخليخم كاليتي خمركم زدلوخا ابزي اتريوا زلخم زيا تاسك فيو تبحال ذا تاسك فيو نحدا صايتكم مع كم زعينت ويندو كتمصالكم يا مالتي حجي بزو ويندو زي انتي يرأينا له أبزي نيو ديسكتوب تولى زيادة حنت تسمحلنا كالجزيهم كل مهارينا أبزي جن زوم ولعنا مزلنا أبلكيشن تريو مالهم ببنا تاتهم ويندو يرأينا له مالتي حمشت نجار ولعنا لنا حمشي نجار كا أبزي يرأينا له مالتي هجي أبزو خينا تدلينا خلنا تفون هدلينا أبز كلوز علينا خلنا تفون خلينا نهدا نفتاز دلنا خن كي نهدلينا أنا أمنت عن هجي كالندر نهدا دلي خا أنا كالندر يخيد مالت كالندر مسؤول أخوا كالندر ترأينا له مالتي ماليسر ذا تاسك فيو آتي خا ري هجي وداسيت نهدا هو العدلة وداسيت هو العقلية مالتي وداسيت خا يمزعنا مالتي هجي كلهم تمام كمبيوترنا ولا نعمل أبلكيشن بخمسة أجواب جيرنا إنا نتقامل لهم مالتي بفلاي كوزحو خلوتهم نتقامل لهم سوفتويرات ولا نتقامل لهم أزين وزحات كون خلو من أبن كن نفتح حالة كتجلابت كلها خا زيا تاسك فيو زيا نخو متباهيلا زي تسرحت يا مالتي كل ما في الكمبيوتر كاولي حمد لها تاسك سيريكا كم اول مسجزي خا انت يكريكم ابز تحتي خاني قدم حجي تقاملهم زنبركا استفلالي كفت كان تقاملهم زنبركا فايلات دماني يريكاي مالتي حجينا لهم تمرتنا اذا تاسك فيو كريكم سلازدلوخي نابزي امزي مالتي ابزا تاسك فيو نهر سايتكم توصو تخوليهم اوات سايتكم كان تاسك فيو كتاتو تخوليهم مالتي تا ابلكيشن كاس عصون لهدليهم ابزي كلوز عليكم تلليهم كا رايت كليك جيركم كا بزح نغرات علو تسرح زي دحان قسينا بلنا مهارينا